سحقك نسب كهانز ويكفرس خمس خل تفلده بل حساب مخان كان زفلت بتمرت خاطر زي كونس معسك تسحق كم زلكا بمفلات خايو سحقك مرزق خون زخللو شدش غزيات الله ابزم حج زنغركا شدش كنتات مسحقن نعا خازق قال ጭካነዩ ካብዚኦም ክንደይ ከተፈልጥ በሐንሳብ ንረዮ ሰላም እንኳን ናብ ቻናልና ብድሓን መጻኹም ንቻናልና ሓድሽ እንተሃልኹም ሰብስክራይብ ብምግባር ስድራ ቤትና ይሁኑ ቀዳማይ ሰብ ኣብ ቅድሚ ሰብ ተጋጊው ክሓፍር ከሎ ሓደ ሰብ ኣብ ቅድሚ ብዙሕ ሰብ ክጋገ ከሎ ብባህሪኡ ተቃላዓይ ዝኸውን ኣብቲ ግዜቲ ኩሉ ሰብ ንዕኡ ጥራይ ከም ዝጥሙቶ ስለ ዝስምዖ ልቡ ክሃርም ገጹ ክቀይሕን ክርበሽን ይጅምር ኣብቲ ግዜቲ ሰባት ክስሕቁሉ ከለው ድማ እቲ ሰሓቅ ከም ጭካነ ወይ ንዓት ኮይኑ ዝስምዖ እዚ ድማ ርእሰ ተኣማንነቱ ይቀትሎ ድሕሪ ሕጂ ኣብ ቅድሚ ሰብ ክዛረብ ይብለይን ዝብል ፍርሒ ይሕድረሉ ማሕበራዊ ጭንቀት ይፈጥረሉ ምስ ሰብ ክራኸብ ከሎ ወይ ሓሳቡ ክገልጽ ከሎ ከይጋገሞ ከይስሕቁን ኢሉ ስለ ዝጭነቕ ዓቕሙ ክገልጽ ኣይኽእልን በሊሕ ሰብ ማለት ጌጋ ተዓዚቡ ከም ዘይረአየ ኮይኑ ክሓልፍ ዝኽእል ሰብ እዩ ሓደ ሰብ ቃላት ምስ ዝጠፍዎ ወይ ምስ ዝጋገ ሰባት ከም ዘይሰምዑ ኮይኖም ዕላሎ ምስ ዝቕጽሉ እቲ ዝተጋገየ ሰብ ቀልጢፉ ናብ ንቡር ኩነታት ክምለስ ይሕግዞ እዚ ተግባር እዚ ክብሪ ናይቲ ሰብ ምሕላው እዩ ጌጋ ሰብ ሪኢኻ ምሕላፍ ናይቲ ተዓዛቢ ብስለትን ዓብዪ ልብን ዘርኢ እዩ ኣነ እውን ክጋገ ክእል እየ ዝብል ሰብኣዊ ሓሳብ ስለ ዘለዎ እዩ ሓደ ሰብ ጌጋ ክሰርሕ ከሎ ንምእራም ተባሂሉ ኣብ ቅድሚ ሰብ ከምዚ ኣይኮነን ዝበሃል ኢልካ ምእራም ካብቲ ጌጋ ንላዕሊ ንዕኡ ትሕፍሮ እቲ ዝበለፅ ኣገባብ ግን እቲ ምድራኽ ምስ ተወድአ ወይ በይንኹም ምስ ተረፍኩም ቅድሚ ሕጂ ከምዚ ኢልካ ነርካ ምናልባት ከምዚ ማለትካ ዶ ይኸውን ኢልካ ምሕታትን ምእራምን እዚ ሓልዮት እዩ ዝበሃል ብምስጥር ክትእርም ከለካ ከይጋገ ኣሪሙን ኢሉ ስለ ዝሓስብ ንዓኻ ዘለውን ፍቕርን እምነትን ይውስኽ ነቲ ሰብ ከምቲ ንርእስኻ ክትሓዝ ትደልዮ ጌርካ ሓዞ ንስኻ ክትጋገ ከለካ ሰባት ክስሕቁልካ ኣይትደሊን ኢኻ ስለዚ ንስኻ እውን ኣይትስሓቅ እቲ ዝዓበየ ጅግንነት ንዝወደቐ ሰብ ምርጋፅ ዘይኮነስ ኢድካ ዘርጊሕካ ብትሕትና መልዓል እዩ ካልኣይ ሓደ ሰብ ሓሳቡ ወይ ሕልሙ ክነግረካ ከሎ ሓደ ሰብ ሕልሙ ክነግረካ ከሎ ንስኻ ንዓይ ክትረድእን ትኽእል ኢኻ ዝብል ዓብዪ ግምት ስለ ዘለዎ እዩ ምስሓቅ ግን ነቲ ተሃኒፁ ዘሎ ድልል እምነት ብሓንሳብ የፍርሶ እቲ ሰብ ድሕሪ ሕጂ ንዓኻ ጥራይ ዘይኮነስ ንኻልእ ሰብ እውን ሓሳቡ ንኸይገልጽ ናይ ምክልኻል መንደቕ ክሃንፅ ትገብሮ ሕልሚ ከም ንእሽቶ ፈልሲ እያ ክትዓቢ እንተኮይና ማይን ፀሓይን የልያ ምስሓቅ ግን ከም በረድ ኮይኑ ነቲ ፈልሲ ገና ከይበቐለ የንቅፆ ብዙሓት ዓበይቲ ሰባት ንእሽቶ ከለዉ ብሰባት ስለ ዝተሰሓቀሎም ጥራይ ክበፅሕዎ ዝኽእሉ ዝነበሩ ዓወት ከይበፅሑ ተሪፎም እዮም ምስሓቅ ንስኻ እኹል ኣይኮንካን ወይ እዚ ንዓኻ ኣይምጥነካን ዝብል መርዛም መልእኽቲ ስለ ዘለዎ ነቲ ሰብ ኣብ ውሽጢ ርእሰ ጥርጣረ ከም ዝእሰር ይገብሮ ታሪክ ዓለም እንተርኢና ኩሉ እቲ ሎሚ ንጥቀመሉ ዘለና ዓበይቲ ምህዞታት ከም ነፋሪት ኢንተርኔት ስልኪ ኣብ መጀመርታ ሕልሚ እዩ ነይሩ ኣብቲ ግዜቲ ሰባት ይስሕቅዎም ነይሮም እዮም ሓደ ሰብ ሕልሙ ክነግረካ ከሎ እንተስሒቕካ ንዑ ጥራይ ዘይኮነስ ነቲ ተኽእሎ ኢኻ ትንዕዖ ዘለኻ ለባም ሰብ ሕልሚ ሰብ ክርድኦ እንተዘይኽእል እኳ ከምዚ ዝበለ ዓብዪ ሓሳብ ምሕሳብካ ንባዕሉ ጅግንነት እዩ ኢሉ የድንቕ እምበር ኣይስሕቕን ምስሓቅ ነቲ ሰብ ድሕሪ ሕጂ ኣብ ከቢድ ናይ ብሕትውናን ጭንቀትን ከም ዝኣቱ ይገብሮ እቲ ዝዓበየ ስብእና ግን ንሕልሚ ሰብ ከም ቅዱስ ነገር ጌርካ ምዕቃብ እዩ ኣብ ህይወት ክልተ ዓይነት ሰባት ኣለዉ እቶም ንሕልሚ ሰብ ክንፊ ኮይኖም ዘብርርዎ እቶም ከም እምኒ ኮይኖም ናብ መሬት ዝከትዎን እዮም ምስሓቅ ካብቶም ከም እምኒ ኮይኖም ንሰብ ዘውድቑ እዮም ሓደ ሰብ ከምዚ ክኸውን እደሊ ክብለካ ከሎ እንታይ ክሕግዘካ ክእል ወይ ፅቡቕ ትምኒት እዩ ምባል ነቲ ሰብ ክንፊ ኮይንካ ከም ምብራር እዩ ሕልሚ ሰብ መጻኢኡ ዝርኤሉ መስትያት እዩ ነቲ መስትያት ብምስሓቅ ኣይተፍርሶ ሳልሳይ ምኽሪ ክወሃበካ ከሎ ምኽሪ ምቕባል ሓደ ካብቶም ዝለዓሉ መለለይታት ብስልን ለባምን ሰብ እዩ ምኽሪ ከም መስትያት እዩ መንነትናን ጌጋታትናን ኣነፂሩ የርኤና ይኹን እምበር ኣብቲ ምኽሪ ዝወሃበሉ ግዜ ምስሓቅ ነቲ ዝወሃብ ዘሎ ጥረ ነገር ጥራይ ዘይኮነስ ነቲ ወሃቢ ምኽሪ እውን ንዕቐት ከም ምርኣይ ይዝቁፀር ወለዲ መምህራን ወይ ሓለቓኻ ክመኽሩኻ ከለዉ ካብ ተመክሮኦምን ካብ ዘለዎም ሓልዮትን ተበጊሶም እዮም ዝዛረቡ ኣብቲ ግዜቲ ምስሓቅ ንስኻቶም እትብልዎ ዘለኹም ትርጉም የብሉን ወይ ንዓይ ዝምጥነኒ ኣይኮነን ዝብል መልእኽቲ እዩ ዘመሓላልፍ ነቲ ወሃቢ ምኽሪ ልቡ ከም ዝሰብርን ድሕሪ ሕጂ ንዓኻ ንምእራም ተገዳስነት ከም ዝስእንን ይገብሮ ምኽሪ ወይ መጠንቀቕታት ዝወሃብ ሓደ ሓደገኛ ጌጋ ንኸይድገም ወይ ንመጻኢ ህይወትካ ንምዕራ እዩ ሓደ ሰብ ጌግኡ ክንገሮ ከሎ እንተስሒቑ
كابت جيجو كمهار دلو كم زي خنيري إزد ما أبت زناورو دحرت كم سترفي قبرو ما بزحتو كيزي سبات جيجوم كل قرم خلو زسحو نستعبيتهم نمشفاني أبسرح عالم حلقها جيجاها كإرمكا خلو انت سحيكا اتتكالك بقوم نقر كم زي تسرعن نما عرق زي تبقى عن جيري تغطركا بس سالسب سمعيتو يقوى طريو أبك المحلقها ويما مرخب بقوم نقر مقوام ناي بسلت ملكتيو مسحق جن نقول عدلات عبيتها كعاصو يخيل حدا كيزي سبات بنعات زي كونس كابتشن كسل على بهندبت كسحو يخول اليوم انتو غنجن اتوهاب مخري نت اوش تخزل لسمعت كفلت سلا زي يخيل كم لاقص يوسدو سلازي اب كم زكونتات يغريتا سلازي تشنو كيسحي انبر نعخان منع ايكونن يلخا بقلطف مقرامي دلي رابعي اب قدسان بوتاتاتن هايمانوتاو سرعاتاتن سبات ناب قدسان بوتاتات زخدو كابتنا عالم هوكتن ጫውጫውታን ወጽዮ ምስ ፈጣሪኦም ንምዝራብዩ ሓደ ሰብ ብጸሎት ብምህለላ ወይ ብተመስጦ ምስ ፈጣሪኡ ተታሒዙ ኣብ ዘለሉ ግዜ ኣብ ጥኡ ሄንካ ምስሓቅ ወይ ድምጽ ሙጻእ ነቲ ተፈጢሩ ዘሎ መንፈሳዊ ድልል ይብጥሶ እቲ ሰብ ካብቲ ዝነበሩ ዓሚቕ ሰላም ተሰናኺሉ ናብቲ ናይ ዓለም ረብሻ ይምለስ እዚ ድማ ንሰላም ካልኦት ከም ምርባሽ ይቁጸር ናብ ቅዱሳን ቦታታት ዝመጹ ሰባት ኩሎም ተመሳሳሊ ስምዒት የብሎምን ገሊኦም ንዝሞቶም ቤተሰብ ንምዝካርን ንምጽላይን ብሓዘን ተሰበሩ እዮም ገሊኦም ብሕማም ብጸገም ወይ ብጭንቀት ተዋሒጦም ረዳኢስ ኢነዮም ዝመጹ እዮም ኣብ ከም ዝበለ ሃዋህው ኮይንካ ምስሓቅ ንሓዘን ሰባት ከም ምልጋጽ ተባሂሉ ክውሰድ ይኽእል ኣብ ጥቓ ዝበክሰብ ምስሓቅ ዝዓበየ ስእነት ስነ ምግባርን ሕልናን እዩ ኣብ ቅዱሳን ቦታታት ስነ ስርዓት ምሕላው ንኻልኦት ብፍላይ ድማ ንህፃናትን ንመንእሰያትን ዓብዪ ትምህርቲ እዩ ህፃናት ንዓበይቲ ክስሕቁ እንተሪኦም እቲ ቦታ ክቡር ምዃኑ ክርድኡ ኣይኽእሉን እዮም ስለዚ ስቕታን ትሕትናን ምልባስ ነቲ ባህልን እምነትን ካብ ወለዶ ናብ ወለዶ ብኽብሪ ንምስጋር ዝሕግዝ ኣገዳሲ መሳርሒ እዩ ሓምሻይ ሰብ ካብ ልቡ የቕሬታ ክሓተካ ከሎ የቕሬታ ምሕታት ናይ ፍራሕ ተግባር ኣይኮነን የግዳስ ናይቲ ብርቱዕ ልቢ ዘለዎ ሰብ ምልክት እዩ ሓደ ሰብ ጌጉ ተኣሚኑ ኣብ ቅድሜኻ ትሕት ክብል ከሎ ውሽጣዊ ውግእ ኣካይዱ ተዓዊቱ እዩ መፅዩ ኣብቲ ግዜ ትምስሓቅ ነቲ ሰብ ዘርእዮ ትብዓት ከም ድኽመት ጌርካ ከም ዝረኣኸ ይቁፀር እዚ ድማ ነቲ ሰብ ስለምንታይ ዳ ትሕት ኢሉ ከም ዝጣዓስን ድሕሪ ሕጂ ንዝኾነ ሰብ ይቕሬታ ንኸይሓትት ልቡ ከም ዝዕፀን ይገብሮ ምስሓቅ ኣብቲ ይቕሬታ ዝሕተተሉ ዘሎ ግዜ ንዓኻን ንቓላትኻን ዋጋ ኣይህቦን እየ ዝብል መልእኽቲ እዩ ዘመሓላልፍ እቲ ሰብ ልቡ ከፊቱ ዕርቂ ክልምን ከሎ ንስኻ ብምስሓቅ መስሓቅ እንተጌርካዮ እቲ ዘጋጠመ ጌጋ ካብ ምእራም ሓሊፉ ናብ ሓዱሽ ናይ ቅምታን ጽልእን ምዕራፍ ይሰጋገር ንትሕትና ብንኣት ምምላስ ድማ ካብቶም ዝኸፍኡ ማሕበራዊ ባህርያት ሓደ እዩ የቕሬታ ምሕታት ሰብኣዊ ዝገብረና ነገር እዩ ክልተ ሰባት ኣብ ሓደ ደረጃ ኮይኖም ሓሳባቶም ክለዋወጡ ከለዉ ዕርቂ ዝመጽእ ምስሓቅ ግን ኣብ መንጎኹም ናይ ላዕልን ታሕትን መንደቕ ይፈጥር ንስኻ ከም ኣዝዩ ልዑል ነቲ ዝሓትት ዘሎ ሰብ ድማ ከም ታሕተዋይ ጌርካ ትሪኦ ኣለኻ ማለት እዩ እዚ ድማ ሓቀኛ ሰላም ከይመጽእ ዓብዪ ዕንቅፋት ይኸውን የቕሬታ ምሕታት ልመና ዘይኮነስ ክብሪ እዩ ሓደ ሰብ ጌጉኡ ተኣሚኑ ክመጸካ ከሎ ንስኻ እውን ብመዓረ ክብሪ ክትቕበሎ ይግባእ ሻድሻይ ሰብ ብርቱዕ ስነ ኣእምሮዊ ጭንቀት ክሕዞ ከሎ ሓደ ሰብ እግሩ ተሰቢሩ ክሳቕ እንተሪእናዮ ኣይንስሕቐሉን ኢና የግዳስ ንሕግዞ ስነ ኣእምሮዊ ቃንዛ ግን ብዓይኒ ስለ ዘይርአ ገለ ሰባት ከም ቀሊል ነገር ይርእይዎ እቲ ሰብ ክጭነቕ ወይ ክበካ ከሎ እቲ ቃንዛ ኣብ ውሽጢ ልቡን ኣእምሮኡን እዩ ዘሎ ኣብቲ ግዜ ትምስሓቅ ቃንዛኻ ዋጋ ይብሉን ወይ ትዋስእ ኣለኻ ከም ምባል ስለ ዝኾነ ነቲ ውሽጣዊ ቁስሉ የጋድዶ ሓደ ሰብ ብጭንቀት ተዋሒጡ ኣብ ዘለወሉ ግዜ ኩሉ ህዋሳቱ ኣዝዮም ተቐላዕቲ እዮም ዝኾነ ድምፂ ወይ ምንቅስቓስ ከም መጥቃዕቲ እዩ ዝርድኦ ኣብቲ ሰዓት ዝስማዕ ሰሓቅ ነቲ ሰብ ከም ላግፂ ወይ ከም ንዕቐት ኮይኑ ዝስምዖ ጭንቀት ዘለዎ ሰብ ካብ ኩሉ ንላዕሊ ውሕስነት እዩ ዝደሊ ሓደ ሰብ ኣብ ጎነይ ኣሎ ዝረድአኒ ሰብ ኣሎ ዝብል ስምዒት የድልዮ ምስሓቅ ግን ነቲ ዘሎ ናይ ሰብኣውነት ዝድል ይበትኾ እቲ ሰብ በይነ እየ ዓለም ብዓለማት ትስሕቐለይላ ዝብል ስምዒት ስለ ዝሓድሮ ናብ ዝኸፍአ ተስፋ ምቑራፅን ብሕትውናን ይኣቱ ንሎሚ ዘዳለኹልኩም መደብ እዚ ይመስል ኣብ ዝቕፅል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ